ዓደይ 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 ብሌን ዓይነይ ዓደይ ዓዲ ወፍሪ ወፍሪ ጻጸ ንልቢ ንመኸተ ለምዒ ዓደይ ዓዲ ጻዕሪ ዓዲ እንኮ ቀልቢ ትሽዓተ ርእሲ ዓደይ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓር ኣፋ። ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ተምስዩ? ንሎሚ ሶኒ 20 ግንቦት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታት ትፍልም። መራሕቲ ግብጺ፣ ቻይና፣ ጀርመንን ጳጳስ ቫቲካንን ናይ ዮሃና መልእኽቲ ሰዲዶም። ካርኒቫል ዞባ ማእከል ንዝተሰግረ መዋእልን ተኣትዩ ንዘሎ ሓድሽ መድረኽን ዘንጸባርቕ ምዃኑ ተሓቢሩ። ሃማመተ ንፌስቲቫል ኮሌጃት ዝምልከት ዓውደ ዘተ ወዲቡ። ፕረዚደንት ትራምፕ ናብ ኢራን ዝቐንዐ ተሪር መጠንቀቕታ ኣመሓላሊፉ። ኣብ ታጃኺስታን ኣብ ቤት ማእሰርቲ ብዝተወልዐ ግጭት ብውሕዱ 32 ሰባት ተቐቲሎም። ሰራዊት ሶርያ ኣብ ዞባ ኢድሊብ በይናዊ ምቁራጽ ተኹሲ ከም ዝወሰነ ተገሊጹ። ፕረዚደንት ሪፖብሊክ ግብጺ ዓብዱልፈታሕ ኣልሲሲ፣ ፕረዚደንት ህዝባዊት ሪፖብሊክ ቻይና ሺ ጂንፒንግ፣ ፕረዚደንት ፈደራላዊት ሪፖብሊክ ጀርመን ፍራንክ ቫልተር ሽታይንመር፣ ጳጳስ ቫቲካን ፍራንሲስን ብምኽንያት ጽምብል መበል 28 ዓመተ ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕረዚደንት ዓብዱልፈታሕ ኣልሲሲ ብተወሳኺ ንዓሚቑን ታሪኻውን ዝምድና ግብጽን ኤርትራን ብምጥቃስ፣ ነዚ ሓቀኛ መርኣያ ድልዱል ዝምድናታት ዝኾነ ሕውነታዊ ዝምድና ኣብ ኩሉ መዳያት ብዝግበር ምትሕግጋዝ ንምድንፍዑ ብወገን ሃገሩ ዘሎ ድልውነት ገሊጹ። ፕረዚደንት ሺ ጂንፒንግ ብወገኑ፣ ኤርትራ ኣብ ዝሓለፈ ናይ ናጽነት ዓመታት ኣብ ቁጠባውን ማሕበራውን መዳያት ዘመዝገበቶ ገስጋስ፣ ኣብዚ ሓድሽ መድረኽ ዓቢ ዓወታት ከም ዘመዝግብ ጽኑዕ እምነቱ ብምግላጽ፣ ሃገሩ ምስ ኤርትራ ንዘለዋ ድልዱል ሕውነታዊ ዝምድና መሰረት ብምግባር ምትሕብባራ ከም እተዕዝዝ ኣረጋጊጹ። ኣካል መደባት መበል 28 መዓልቲ ናጽነት ዝኾነ ካርኒቫል ዞባ ማእከል፣ ንዝተሰግረ መሪር መዋእል ቃልስን ምኽባር ልኡላውነትን፣ ከምኡውን ተኣትዩ ንዘሎ ሓድሽ መድረኽ ብዘንጸባርቕ መልክዕ ተዳልዩ ከም ዘሎ ተሓቢሩ። ኣቦ ወንበር ሽማግለ በዓላት ዞባ ማእከል ኣቶ እንድርያስ ኣስመሮም ምስ ኤሪና ኣብ ዘካየዶ ቃለ መሕትት፣ ኣብ ናይ ሎም ዓመት ምርኢት ካርኒቫል 13 ንኡስ ዞባታትን ሰለስተ ትካላት መንግስትን ከም ዝሳተፋ፣ ድሮውን ምድላዋተን ከም ዘጻፈፋ ሓቢሩ። ቃልሲ ህዝቢ ኤርትራ ንሓርነት ህልውን መጻእን ወለዶታት ዝዓለመ እዩ ዝበለ ኣቶ እንድርያስ፣ ናይ ሎም ዓመት ትሕዝቶ ካርኒቫል ንመኸተ ምኽባር ልኡላውነት ዘዘኻኽር፣ ከምኡውን ካብ ግዜ ረፈረንደም ክሳብ እዚ በጺሕናዮ ዘለናን ናይ ሰላም ሃዋሁ ዘንጸባርቕ ሰንሰለታዊ ምርኢት ሓቒፉ ከም ዘሎ ብተወሳኺ ኣብሪሁ። ኣቶ እንድርያስ ኣብ መወዳእታ፣ ረቡዕ 22 ግንቦት ኣብ ጎደናታት ሰማእታትን ሓርነትን ዝቐርብ ምርኢት ካርኒቫል፣ ብምኽንያት ጾም ረመዳን ናይ ግዜ ምቅይያር ተገይሩሉ ከም ዘሎ ብምሕባር፣ ካብ ሰዓት 3:30 ድሕሪ ቀትሪ ክሳብ ሰዓት 6 ምሸት ከም ዝካየድ ገሊጹ። ጽምብል ናጽነት ንምድማቕ ዞባታት ክሳብቲ ዝተሓተ ምምሕዳራዊ ኣካል ነናተን ጽምብላት ከም ዘካይዳ ይፍለጥ። እቲ ብደረጃ ዞባ ዝግበር ምድላዋት ድማ ዳርጋ ኩለን ኣካላት ዝሳተፋሉ ብምዃኑ ገዚፍ ዓቕሚ ዝፈሶ እዩ። ምድላዋት ዞባ ጋሽ ባርካ ዝምልከት ኣካል መብራህቱ ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ዓዲ ጻዕሪ፣ ዓዲ እንኮ ቀልቢ፣ ትሽዓተ ርእሲ፣ ዓዲ ወለላ፣ ሃገር ሰንደቕ ቃልሲ፣ ዓዲ ወርቂ ቅርሲ፣ ዓደይ መዓር ኣፋ። ኣብ ዞባ ጋሽ ባርካ ጽምብል መበል 28 ዓመት ናጽነት ንምድማቕ ብደረጃ ዞባ ክካየድ ዝጸንሐ ምድላዋት ብልዑል ህዝባዊ ተሳትፎ በብከባቢኡ ክጽምበል ከም ዝጀመረ ወኪል ኤሪና ሓቢሩ። ነዚ ጽምብል ንምድማቕ ብደረጃ ዞባን ንኡስ ዞባን ኮሚቴታት ቆይመን ካብ መፋርቕ ወርሒ ሚያዝያ ክነጥፋ ምጽንሐን ዝሓበረ ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ፣ ስፖርታዊ ውድድራት ኣቐዲሙ ከም ዝተሰላሰለ ገሊጹ። ነዚ በዓል እዚ ዝተገብረ ምድላዋት ክገልጽ እንተ ደኣ ኮይነ፣ ኣቐዲሙ ካብ ዕለት 7 ክሳብ ዕለት 20 ወርሒ 4 ዝተኻየደ ስፖርታዊ ንጥፈታት እዩ ጀሚሩ፣ ፈሊሙ ብዞባ ደረጃ። ሕጂ እውን ባህላዊ መሰናድኦታት ብያታውን ዘመናዊ ጉጅለ ባህሊ ዞባ ጋሽ ባርካ ዝተዳለወ መደባት ኣሎ። ምርኢት ማርሽን ባንድ፣ ብዓቢኡ እውን ናይ ህዝቢ፣ ናይ ሰራዊት፣ ናይ ሰራሕተኛታት መንግስትን ተምሃሮን እውን ሰልፊ ንምክያድ መደብ ተታሒዙ ኣሎ። ብደረጃ ንኡሳን ዞባታት ብተመሳሳሊ እውን ኣብ 16 ንኡሳን ዞባታት ዞባናን 216 ምምሕዳር ከባቢታት ብህዝባዊ ሰልፍን ስፖርትን ባህላዊ መሰናድኦትን ብዓቢኡ እውን ንሓድነት ህዝብና ዝገልጽን መርኣይኡ ዝኾነ ህዝባዊ ዳሳት ወይ ኮማዊ ዳሳት ተወዲቡ በዓሉ ብክብ ኣብ ዝበለ ኣገባብ ንምብዓል ምድላዋቱ ወዲኡ ድሮ ዕለት 15 ወርሒ 5 ብምምሕዳር ከባቢ ናይ ከርከበት እቲ ጽምብል ተጀሚሩ ኣሎ ማለት እዩ። ወፈረታት ጽርየት፣ ምኹስኳስ ኣግራብ፣ ምውቃብ ጎደናታትን ባህላዊ ምርኢታትን ኣካል ናይቲ ሰፊሕ ምድላዋት ዝተገብረሉ መደባት ምዃኑ ኣረዲኡ። ብመሰረት ወጺኡ ዘሎ መደብ፣ ብደረጃ ንኡሳን ዞባታት ኣብ 2016 ምምሕዳራት ከባቢ ህዝባዊ ሰልፊ፣ ያታዊ መሰናድኦታትን ኮማዊ ዳሳትን ዘጠቓለለ ኮም ዝማእከሉ ምድላዋት ተገይሩ ከም ዘሎ ዝጠቐሰ ኣቶ እድሪስ፣ እቲ ጽምብል ድሮ ካብ 15 ጉንበት ብንኡስ ዞባ ከርከበት ጀሚሩ ከም ዘሎ ኣብሪሁ። ዓደይ ዓዲ ጻዕሪ፣ ዓዲ እንኮ ቀልቢ፣ ትሽዓተ ርእሲ፣ ዓደይ ወለላ፣ ሃገር ሰንደቕ ቃልሲ፣ ዓዲ ወርቂ ቅርሲ፣ ዓደይ መዓር ኣፋ። ከም ኣካል ናይተን ጽምብል መበል 28 ዓመተ ናጽነት ኤርትራ ንምድማቕ ዝመጻ ናይ ወጻኢ ጉጅለታት ባህሊ፣ ጉጅለ ናይጂንግ ናይ ቻይና ትማሊ 19 ግንቦት ኣብ ኣስመራ ሲነማ ሮማ ምርኢት ኣቕሪባ። ኣብቲ ሰበ ስልጣን መንግስቲ፣ ኣምባሳደር ህዝባዊት ሪፖብሊክ ቻይና ኣብ ኤርትራ፣ ዲፕሎማሰኛታትን ዕዱማት ኣጋይሽን ዝተረኽቡሉ ኣጋጣሚ፣ ንባህሊ ህዝብታት ቻይና ዘንጸባርቕ ስነ ጥበባዊ ዕዮን ኣዘናጋዒ ትሕዝቶን ቀሪቡ። እቲ ምርኢት ብምትሕብባር ኮሚሽን ባህልን ስፖርትን ኤርትራን ኤምባሲ ህዝባዊት ሪፖብሊክ ቻይና ኣብ ኤርትራን ዝተወደበ እዩ። ኣብቲ መደብ ብሃር ድምጻዊ በረኸት መንግስተኣብ ብትልሂት ጉጅለ ባህሊ ስብሪት ዝተሰነየ ምርኢት ኣቕሪቡ። ንጽምብል መበል 28 ዓመተ ናጽነት ኤርትራ ንምድማቕ ካብ ዝመጻ ጉጅለታት ባህሊ፣ ጉጅለ ባህሊ ግብጺ ድሮ ቀዳማይ ምርኢታ ዘቕረበት ክትከውን እንኮላ፣ ጉጅለ ባህሊ ጃፓን ጽባሕ 21 ግንቦት ኣብ ሲነማ ሮማ ትሕዝቶኣ ከተቕርብ እያ። ሃማመተኤ ዞባ ሳዋን ትካላት ላዕለዎት ትምህርትን ምስ ኮሌጃት ብምትሕብባር ንዘካይዶ ፌስቲቫል ኮሌጃት ዝምልከት ዓውደ ዘተ ብ18 ግንቦት ኣብ ኣስመራ ኣቃኒዑ። ኣብቲ ዓውደ ዘተ፣ እቲ ዓመታዊ ፌስቲቫል ኣብ መጻኢ ብዝሓየለን ዝወርጸጸን ውዳበ ብዛዕባ ዝካየደሉ ኣገባባት ዓሚቕ ዘተ ድሕሪ ምክያድ፣ ዝምልከቶም ኣካላት ቀጻልነቱ ኣብ ምውሓስ ብውህደት ክሰርሑ፣ ስርሓት ምህዞን ሰንዓን ምስ ናይ ልምዓትን ህንጸትን ተልእኾ ሓድሽ መድረኽ ተዛሚዱ ናብ ዘመናውነትን ቴክኖሎጂን ዝቐንዐ ክኸውን፣ ከምኡውን ኮሌጃትና ምስ ናይ ግዳም ኮሌጃት ናይ ምትሕብባር ተመክሮ ናይ ምልውዋጥን ዕድላተን ክሰፍሕ ዝብሉን ካልኦትን ለበዋታት ቀሪቦም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ፌስቲቫል ኮሌጃት መቐጸልታ ናይቲ ኣብ ካልኣይ ደረጃ ዝካየድ ቅነ ተምሃሮን መሐየሊ ኣብ ሳዋ ዝካየድ ሃገራዊ ፌስቲቫል መንእሰያትን ምዃኑ ብምሕባር፣ ተምሃሮ ትካላት ላዕለዋይ ትምህርቲ ዓቢ ቆላሕታ ሂቦም ክሰርሕሉ ከም ዝግባእ ኣገንዚቡ። ኣብ ትካላት ላዕለዋይ ትምህርቲ ዝካየድ ኣካዳሚያውን ዘይኣካዳሚያውን ንጥፈታት ዘጠቓልል ፌስቲቫል ኮሌጃት፣ ኣብ ተምሃሮ ንሓድነት ዘደልድል መንፈስ ውድድር ንምስራጽ፣ ባይታ ምልውዋጥ ተመክሮ ንምፍጣር፣ ከምኡውን መሃዝነትን ዓቕሚ ነቐፌታዊ ኣጠማምታን ኣተሓሳስባን ንምጉልባት ባይታ ንምፍጣር ዝዓለመ እዩ። ኣብቲ ናይ ሓደ መዓልቲ ዓውደ ዘተ ሓለፍቲ ሃገራዊ ኮሚሽን ትካላት ላዕለዋይ ትምህርትን ምርምርን፣ ማሕበረሰብ ኮሌጃትን ካልኦትን ተሳቲፎም ነይሮም። ኣብ ወጻኢ ዝነብሩ ዜጋታት ጽምብል ናጽነት ብዝተፈላለየ መሰናድኦታት ከብዕሉ ጀሚሮም ኣለዉ። ኣብ ኮሎራዶ፣ ኒው ኦርሊንስን ማንሃይምን ናይ ዝተኻየደ ጽምብላት ጸብጻባት በጺሑና ኣሎ። ሃብቶም ፍረዝጊ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ሕቡራት መንግስታት ኣሜሪካን ጀርመንን ዝነብሩ ኤርትራውያን ድሙቕ ጽምብላት ብምውዳብ መበል 28 ዓመት ናጽነት ሃገሮም የብዕሉ ኣለዉ። ብመሰረት ዝበጽሓና ሓበሬታ፣ ኣብ ዴንቨር ኮሎራዶ ዝነብሩ ዜጋታት ጽንዓት ብጽንዓት ንልምዓት ብዝብል መሪሕ ቴማ ኣብ ዘካየድዎ ብድሙቕ ህዝባዊ ጓይላ ዝተሰነየ ጽምብል፣ ሕድሪ ሰማእታት ብልምዓት ንምትግባር ድልውነቶም ኣረጋጊጾም። ማሕበረኮም ኤርትራውያን ነበርቲ ከተማ ኒው ኦርሊንስ ዝወደብዎ ተመሳሳሊ ጽምብል ድማ፣ ምምሕዳር እታ ከተማ 24 ጉንበት ዓመት መጸ መዓልቲ ናጽነት ኤርትራ ተባሂላ ክትክበር ብዝወሰኖ መሰረት፣ ብምንብልባል ባንዴራ ኣብ ህንጻ እቲ ምምሕዳር ተሰንዩ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ማንሃይም ጀርመን ዝወደብዎ ጽምብል፣ ንህጻናት፣ መንእሰያትን ዓበይትን ብዘሳትፍ መሰናድኦታት ደሚቑ ነይሩ። ተሳተፍቲ ናይቲ ኣጋጣሚ፣ ናጽነት ብልምዓት ንምድራዕ ኣብ ዝካየድ ቃልሲ እጃሞም ንምዕዛዝ ድልውነቶም ኣረጋጊጾም። ብኻልእ ወገን፣ ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ፣ ብ11ን 12ን ጉንበት፣ ንኤርትራውያን ነበርቲ ከተማታት ሮተርዳምን ኣምስተርዳምን ሆላንድ፣ ኣብ ህሉው ኩነታት ሃገር ዘተኮረ ሰሚናራት ከም ዘካየደ ካብቲ ቦታ ዝበጽሓና ሓበሬታ ገሊጹ። ኣምባሳደር ነጋሲ፣ ኣብ ዞባ ቀርኒ ኣፍሪቃ ብሓፈሻ ተፈጢሩ ዘሎ ትስፉው መድረኽ፣ ፍረ ጽኑዕ ቃልስን መስዋእትነትን ህዝቢ ኤርትራ ምዃኑ ብሰፊሑ ኣብሪሁ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምሳና ጽንሑ። ኣብ ታጃኺስታን ጽኑዕ ጸጥታዊ ሓለዋ ከም ዘለዎ ኣብ ዝግለጽ ቤት ማእሰርቲ ብዝተወልዐ ግጭት ኣባላት ጸጥታ ዝርከብዎም ብውሕዱ 32 ሰባት ተቐቲሎም። በቲ ብ19 ግንቦት ዝተወልዐ ግጭት ዓሰርተታት ከም ዝቖሰሉ ዝሓበሩ ሰብ መዚ ጸጥታ ታጃኺስታን፣ ኣብቲ ቤት ማእሰርቲ ዝርከቡ ቅዩዳት ዳዕሽ ከም ዝጀመርዎ ኣፍሊጦም። እቲ ናዕቢ ኣብ ትሕቲ ቁጽጽር ከም ዝኣተወ ዝገለጹ እቶም ሰበ ስልጣን፣ ኣብ ልዕሊ ኣበገስቱ ጸኒዑ ዝጸንሐ ቀይዲ ክተርር ምዃኑ ሓቢሮም። ልዕሊ 1000 ዜጋታት ታጃኺስታን ኣብ ዒራቕን ሶርያን ምስ ዝንቀሳቐስ ጉጅለ ዳዕሽ ተጸንቢሮም ምህላዎም ዝጠቕሱ ጸብጻባት፣ ብቐጥታ ይኹን ብተዘዋዋሪ ጠንቂ ጸጥታዊ ስግኣት ሃገሮም ኮይኖም ምህላዎም የረድኡ። ምስቲ ሽበራዊ ጉጅለ ዝተጸንበሩ ዜጋታት ሓያሎ ሃገራት ምዕራብ፣ ኣብ ሃገራቶም ኣብ ዝካየድ ሽበራዊ ፍጻሜታት ከም ዝተሓባበሩ ክግለጽ ጸኒሑ እዩ። ሰራዊት መንግስቲ ሶርያ ኣብ ዞባ ኢድልብ ኣብ ልዕሊ ዕጡቓት ከካይዶ ንዝጸንሐ ወተሃደራዊ ስርሒታት በይናዊ ስጉምቲ ብምውሳድ ከም ዘቋረጾ ሩስያ ኣፍሊጣ። እቲ በይናዊ ምቁራጽ ተኹሲ ክሳብ መዓስ ከም ዝጸንሕ እኳ እንተዘይተገልጸ፣ ኣብቲ ከባቢ ተፈጢሩ ንዘሎ ጸጥታውን ማሕበረ ቁጠባውን ጸገማት ብኸፊል ከህድኦ ከም ዝኽእል ናይ ቀረባ ተዓዘብቲ ይእምቱ። ይኹን እምበር፣ ሰራዊት መንግስቲ ሶርያ ካብ ዕጡቓት መጥቃዕቲ ይመጽኦ ከም ዘሎ ብምውቃስ፣ ናይ መልሰ ግብሪ ስጉምቲ ክወስድ ከም ዝኽእል የጠንቅቕ ኣሎ። ሩስያን ቱርክን ኣብ ዞባ ኤድልብ ዝንቀሳቐሱ ዕጡቓት ጠቕሊሎም ክወጹ ዝሓለፈ ዓመት ከም እተሰማምዓ፣ እንተኾነ ግን እቶም ዕጡቓት ነቲ ስምምዕ ከም ዝነጸግዎ ጸብጻባት የረድኡ። በዚ ድማ ኣብቲ ከባቢ ኣብ መንጎ ሰራዊት ሶርያን እቶም ዕጡቓትን ብቕጽል ዘሎ ውግእ ሰብኣውን ጸጥታውን ክሳራታት የውርድ ኣሎ። ኣብ ሶርያ ልዕሊ 7 ዓመታት ኣቑጺሩ ብዘሎ ውግእ ልዕሊ ፍርቂ ሚልዮን ሰባት ከም እተቐትሉ፣ ሚልዮናት ድማ ከም እተመዛበሉ ይግለጽ። ኣብ ግብጺ በጻሕቲ ሃገር ኣሳፊራ ንዝነበረት ኣውቶቡስ ዕላማ ብዝገበረ መጥቃዕቲ ቦምብ ብውሕዱ 16 ሰባት ከም ዝቖሰሉ ተቓሊሑ። በቲ ትማሊ 19 ግንቦት ኣብ ከባቢ ጊዛ ኣብ መሬት ዝተቐብረ ተፈንጃሪ ብምብራዕ ዝተኻየደ ሽበራዊ መጥቃዕቲ ዝቖሰሉ ደቡብ ኣፍሪቃውያንን ንኣሰንዮሞም ዝነበሩ ግብጻውያንን ምዃኖም ሰብ መዚ ግብጺ ገሊጾም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ምድረ በዳታት ሲናይ ብዝመደበሩ ጨንፈር ዳዕሽ ዝተሃንደሰ ክኸውን ዘሎ ተኽእሎ ልዑል ምዃኑ እዮም እቶም ሰብ መዚ ብተወሳኺ ሓቢሮም። ኣብ ወርሒ ታሕሳስ 2018 ብዝተፈጸመ ተመሳሳሊ መጥቃዕቲ፣ ሰለስተ ቪየትናማውያን በጻሕቲ ሓደ ዓጃቢኦምን ከም እተቐትሉ ይዝከር። ኣብ ግብጺ ብተደጋጋሚ ዝካየድ ሽበራዊ መጥቃዕትታት ንጽላት ቱሪዝም እታ ሃገር ብኸቢድ ጸልይዎ ከም ዘሎ ጸብጻባት ይሕብሩ። ኣሜሪካዊ ኩባንያ ምምዕባል ሓድሽ ቴክኖሎጂ መራኸቢታትን መርበብ ሓበሬታን ጉግል ንቻይናዊ ትካል ቴክኖሎጂ መራኸቢታትን ተንቀሳቓሲ ቴሌፎናትን ህዋወይ ክህቦ ዝጸንሐ ኣገልግሎት ብኸፊል ከጉድሎ ምዃኑ ኣፍሊጡ። ዘመናውያን ተንቀሳቐስቲ ቴሌፎናት ንዝግልገላሉ ቴክኖሎጂ ኣንድሮይድ ዝውንን ኩባንያ ጉግል ነቲ ንህዋወይ ክህቦ ዝጸንሐ ናይዚ ቴክኖሎጂ ኣገልግሎት ከቋርጾ ምዃኑ እዩ ኣፍሊጡ ዘሎ። ጉግል ነዚ ስጉምቲ እዚ ዝወስድ ዘሎ ምምሕዳር ፕረዚደንት ትራምፕ ጸጥታዊ ሓደጋ ምዃነን ዝገለጸን ትካላት ፍርያት ኣሜሪካ ዝኾነ ንብረት ክዕድጋ እንተኾይነን ካብ መንግስቲ ፍሉይ ፍቓድ ክረኽባ ብዘውጽኦ ሓድሽ ሕጊ ከም ዝኾነ እዩ ኣነጺሩ። ህዋወይ ብዛዕባ እቲ ኩባንያ ጉግል ዝወሰዶ ስጉምቲ ዘውጽኦ መግለጺ ዛጊት የለን። እዚ ስጉምቲ እዚ ዓማዊል ህዋወይ ናብ ካልእ ፍርያት ከቋምቱ ከገድዶም ስለ ዝኾነ ኣብ ልዕሊ እቲ ትካል ልዑል ቁጠባዊ ክሳራታት ከስዕብ ከም ዝኽእል ጸብጻባት የረድኡ። ህዋወይ ናይ ገዛእ ርእሱ ናውቲ ኣገልግሎት ተንቀሳቐስቲ ቴሌፎናት ንምምዕባል ጻዕርታት የካይድ ከም ዘሎ ዝሕብሩ እቶም ጸብጻባት፣ ስጉምቲ ጉግል ነቲ መስርሕ ከቀላጥፎ ምዃኑ ይገልጹ። ፕረዚደንት ትራምፕ ትካላት ቴክኖሎጂ ሓበሬታ፣ መርበባት ሓበሬታ፣ ምምዕባል ቴክኖሎጂ ኮምፒውተርን ካልኦት ኣብ ተመሳሳሊ ጽላታት ዝነጥፋ ትካላትን ኣሜሪካ ካብ ግዳማውያን መወዳድርተን ክገጥመን ንዝኽእል ሓደጋታት ንምክልኻል ዝዓለመ ድንጋገ ብ16 ግንቦት ምውጽኡ ይዝከር። ቤት ጽሕፈት ምክልኻል ኣሜሪካ ፔንታጎን ትማሊ 19 ግንቦት በቲ ቻይና ዋንነታ ምዃኑ እትገልጾ ኣሰሓሓቢ ባሕሪ ደቡብ ቻይና መርከብ ኲናት ከም ዘሕለፈ ኣፍሊጡ። እዚ ብኣሜሪካ ዝተወስደ ስጉምቲ ነቲ ኣብ መንጎ ክልቲአን ሃገራት ክኽሰት ዝጸንሐ ተኸታታሊ ምትፍናን ዘዕርግ ምዃኑ ጸብጻባት ይሕብሩ። ብዘይካዚ ኣሜሪካን ቻይናን ብንግዳዊ ምትፍናን ንሕድሕደን ኣብ ዝወናጀላሉ ዘለዋ እዋን ፔንታጎን ነዚ ስጉምቲ እዚ ምውሳዱ ነቲ ምትፍናን መሊሱ ዘዕርግ ምዃኑ ጸብጻባት ይገልጹ። ቻይና ነቲ ኣገዳሲ ማያዊ ኣካል ምሉእ ብምሉእ ንምቁጽጻር ወተሃደራዊ መዓስከራት ትድኩነሉ ከም ዘላ እትኸስስ ኣሜሪካ፣ ነዚ ዘለዋ ተቃውሞ ንምግላጽ ብተደጋጋሚ ወተሃደራዊ መራኽብ ከተንቀሳቕሰሉ ምጽንሓ ይግለጽ። ቻይና ብኣንጻሩ ዝሰፍሐ ክፋል ናይቲ ማያዊ ኣካል ግዝኣታ ምዃኑ፣ ኣብኡ እተካይዶ ንጥፈታት ድማ ንኻልእ ሃገር ከም ዘይምልከት ብምግላጽ፣ ኣሜሪካ ተኹታኹ ስጉምቲ ካብ ምውሳድ ክትሕየብ እያ ብተደጋጋሚ ከተጠንቅቕ ጸኒሓ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።